ሰላም ሰላም፣ ከመይ ቀኒኹም ክቡራት ኣሕዋት ኣሓት? ዓወት ሃይለ ናይ ስነ ልቦና በዓል ሞያ ካብ ኩለንታዊ ለውጢ ቻነል። ይቕሬታ ንነዊሕ ግዜ ጠፊአኩም ኣለኹ ይርዳእኒ እዩ። ፕሮሚስ ካብ ሕጂ ንነው ግን ኣይክጠፍእን እየ። ዝተፈላለዩ ሓሳባት ብሓንሳብ ኮይንና እንመያየጠሎም ካብ ሕጂ ንነው ብተኸታታሊ ክቐርብ ክፍትን እየ። ንሎማዓንቲ ሒዘያ ቀሪበ ዘለኹ ሰለስተ ወሰንቲ ባእታታት ናይ ስነ ልቦና። ኣብ ስነ ልቦና ወይ ከዓ ብስነ ሕልና ሰለስተ ወሰንቲ ነገራት ክንፈልጦም ዘለና መሰረታውያን ዝኾኑ ነገራት ኢና ሎሚ ክንርኢ። እሳቶም ከዓ ሓሳብ፣ ስምዒት ከምኡ ከዓ ጠባይ እዮም። ሓሳብ፣ ስምዒት፣ ጠባይ። እዞም ሰለስተ ነገራት እዚኦም ብኸመይ እዮም ዝወሃዱ? ዝምድንኦም ከመይ እዩ? ኣየናይ ነየናይ ዝጸልዎ? ስለምንታይ ከይጸልዎ ዝብል ነገራት እንተ ደኣ ክንፈልጥ ክንርዳእን ክኢልና፣ ኦፍኮርስ እቲ ኣብ ህይወትና ካብ ሓሳብና ወጻኢ ዝኾነ ነገር፣ ካብ ስምዒትና ወጻኢ ዝኾነ ነገር፣ ካብ ጠባይና ወጻኢ ዝኾነ ነገር ስለ ዘየለ ህይወት ንምቁጽጻራ እውን ክጥዕመና ማለት እዩ። ስለዚ ብቐጥታ ናብተን ሰለስተ ኣካላት ንኺድ። እቲ ናይ መጀመርታ ሓሳብ ኣሎ፣ እዚ ሓሳብ ኣሎ። እቲ ካልኣይ ስምዒት፣ ስምዒት። እቲ ሳልሳይ ከዓ ጠባይ። እዚኦም እቶም ሰለስተ ባእታታት ቀንዲ ኤለመንት ናይ ሳይኮሎጂ ዝበሃሉ እዮም። ምናልባት ትራያንጉላር ጌርና እንተ ደኣ ክንሪኦም ፈቲና ሓንቲ ትራያንግል ኣብዚ ክንሰርሕ ንኽእል ኢና። እዛ ትራያንግል እዚኣ እንተ ደኣ ርኢናያ ብሰለስተ ላይን ዝቖመት እያ። ስነ ልቦና ከዓ ብሰለስተ ሜን ኤለመንት ዝቖመ እዩ። እሱ ከዓ ሓሳብ ኮግኒሽናል፣ ስምዒት ኢሞሽናል፣ ከምኡ ከዓ ጠባይ ቢሄቨራል ማለት እዩ። ሓሳባትና ብቐጥታ ንስምዒታትና ክጸልዎ ከሎ፣ ስምዒታትና ከዓ ብቐጥታ ንጠባይና ይጸልዎ። ጠባይና እውን ድሕሪ ግዜ ንኣተሓሳስባና ክጸልዎ ይጅምር። ስለዚ ኣብ መንጎ እዞም ሰለስተ ኣካላት ዘሎ ሪሌሽንሺፕ ወይ ከዓ ዝምድና ሬሲፕሮካል ሪሌሽንሺፕ ዘለዎም፣ ሓድሕዳዊ ዝኾነ ሓደ ንሓደ ዝጸልወሉ ዓይነት ዝምድና እዩ ዘለዎ። ስለዚ ሓሳባትካ ብዝተቐየረሉ ወይ ከዓ ሓሳባትካ ዝንቡዕ ብዝኾነሉ ግዜ ቀጥታ ስምዒትካ ከዓ ክጽሎ ይጅምር። ስምዒታትካ እንተ ደኣ ክቕየር ጀሚሩ ከዓ ጠባያትካ ብኡ መጠን ክቕየር ይጅምር ማለት እዩ። ስለምንታይ? ኣብ መንጎ እዞም ሰለስተ ዘሎ ዝምድና ሓድሕዳዊ ስለ ዝኾነ፣ ሓሳባት ንስምዒት፣ ስምዒት ከዓ ንጠባይ ዝጸልዎ ስለ ዝኾነ ማለት እዩ። ስለዚ ጠባይካ ክትቅይር ተኾይንካ ኣብ ጠባይካ ኣይኮንካ ክትሰርሕ ዘለካ። ስለምንታይ? ጠባይካ ናይ ሓሳብን ናይ ስምዒትን ውጽኢት ክሳብ ዝኾነ፣ ጠባይካ ንምቕያር ኣብቲ ውሽጣዊ ዝኾነ ኩነት ናይ ሓሳብን ናይ ስምዒትን ኢኻ ዝያዳ ግዜ ሂብካ ክትጽዕር ዘለካ ማለት እዩ። እዞም ክልተ ክትቅይረሎም ብዝጀመርካ ቁጽሪ ግን ጠባይ ናቶም ውጽኢት ስለ ዝኾነ ንምቕያሩ ኣይከብደካን ማለት እዩ። ኣብ ዝቕጽል ዘሎ ቪድዮ ስፍሕ ብዝበለ መልክዑ ክሳብ ንሪኦ፣ ሰናይ ዘበለ ኩሉ ንዓኹም፣ ሰናይ ናይ ፍልጠትን ናይ ለውጥን ግዜ።